ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ንዕኡ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ኣምላኽ ምሳኹም ይኹን ክቡራት ተኸታተልቲ ሲነማ ሰመረ። ዓምዲ እንታይ ትመኽሩኑ ካባኹም ናባኹም እያ እሞ፣ ብእተውሕዝዎ ዘለኹም ደብዳቤታት እናመስገና ክትቅጽልዎ ኢና ንላቦ። ንሕና ብወገንና ንኹሉ ብምሉእ ተገዳስነት ከም ነቕርቦ ብኣኽብሮት ደጋጊምና ክንሕብረኩም ንፈቱ። ንሎሚ እውን ከምቲ ልሙድ ክልተ ደብዳቤታት ክነእንግደኩም ኢና እሞ፣ ክሳብ ፍጻሜ ብኣኽብሮት ምሳና ክትጸንሑ ይዕድም። ሰናይ ምክትታል። ሰላም ንዓኹም ይኹን ክቡራት ኣዳለውቲ ሲነማ ሰመረ፣ ከመይ ትኾኑ? ኩሉ ሰሰናዩ እናተመነኹ፣ መደብኩም መሃርን ኣዘናጋዕን ብምዃኑ ከመስግነኩም ይፈቱ። ቀጺለ፣ ንዓይ ካብ ዘጋጠመኒ ምኽሪ ዝደለኹሉ ነገር ኣሎ እሞ፣ ምኽርኹም ይጽበ። ናይ ብርዒ ስመይ ሃርሞኒ ይበሃል። ወዲ 22 ዓመት ተቐማጢ ኤውሮጳ እየ። ባህርያተይ ኣዝየ ውዑይ ኣይኮንኩን። ፈታዊ ሰብ ብሓፈሻ፣ ኣብ ልዕሊ ደቂ ኣንስትዮ ድማ ብፍላይ ብጣዕሚ ኣኽብሮት ዘለኒ ፈቃርን ኣማንን እየ። ስፖርት ምስራሕ፣ ምንባብ፣ ምሕንባስ፣ ሳይክል ምዝዋር፣ ሓድሽ ቦታታት ምርኣይ ካብቶም ቀንዲ ዝፈትዎም ንጥፈታት እዮም። ቅድሚ 2 ዓመት ዝተላለኽዋ ሓንቲ ሽኮሪና ኣፍቃሪት ኣላትኒ። ጓል 18 ዓመት ኮይና፣ ኩሉ እቲ ንሓንቲ ጓል ጽብቕቲ ከብላ ዝኽእል ተፈጥራዊ ትዕድልቲ ኣለዋ። ኣነ ኣዝየ ዘፍቅራ፣ ይሓልየላ፣ የኽብራ፣ ልዕሊ ዝኾነ ኸኣ፣ ልዕሊ ትጽቢታ ዝኾነ ህያባት እየ ዘበርክተላ። ምንባብ ስለ ዝፈቱ ኸኣ፣ ካብ ዘንበብክዎ ኣዝዩ ደስ ዝብለኒ ይገልጸላ። ሒዘያ ይዛወር፣ እቲ ዘለዋ ጽባቐ ይገልጸላ። ስሕት ኢለ እውን ናይ ስዕረት ዕላላት የዕልላ፣ ማራ ከም ትፈትዎ ኸኣ ትገልጸለያ። እዚ ናተይ ክኸውን እንከሎ፣ ንሳ ኸኣ ትሓልየለያ። እዚ ክብል ዝኸኣልኩሉ ድማ፣ ኩሉ ግዜ ጽቡቕ ዶ ደቂስካ፣ ምግቢ ዶ በሊዕካ፣ ስራሕ ከመይ ውዒሉ ብምባል ኩነታተይ ኩሉ እያ ትፈልጥ። ተፍቅረንን ተኽብረንን እያ፣ ግን ከኣ ሓፋር ስለ ዝኾነት፣ ኩሉ ውሽጣ ዝደልዮ ኣይትዛረብን እያ። መዓልታዊ ንደዋወል፣ ቴክስት ንጸሓፍ ኢና። ኣፍቃሪተይ ግን ሓንቲ ጸገም ኣላታ። ዋላ ተጋግያ ይቕረ ኣይትብልን እያ። ኣነ ኸኣ ይቕሬታ ክትለምድ ከም ዘለዋ ኩሉ ግዜ እየ ዝነግራ። ሕራይ ኢላ ትጅምር እሞ ትደጋግሞ ኸኣ። ሕጂ ግን ኩሉ ነገር ተቐይሩ፣ ተገዳስነታ ዝሒሉ፣ ስለምንታይ ኢለ ምስ ዝሓታ፣ ቁሩብ ከዕርፍ ደልየ ትብለኒ። ምናልባት ኢለ እውን ካልእ ኣፍቂራ ከይትኸውን ሓቲተያ። ብፍጹም ብጀካኻ ካልእ ዘፍቅር ዘሎ ኣይመስለንን እዩ። ንስኻ እውን ትፈልጥ ኢኻ ከም ዘፍቅረካ ትብለኒ። ግን ፍቕራ ውሒዱኒ። ስለዚ ክሓቶ ደልየ ዘለኹ፣ እቲ ቀንዲ ንጓል ናብ ከምዚ ዘውድቓ ነገራት እንታይ እዩ? ስለምንታይ ከ ገለ ኣዋልድ ዋላ ተጋግየን እንከለዋ ይቕሬታ ዘይሓታ? ካልእ ከም ዝርድኣኒ ጓልሲ መጀመርታ ንዓኣ ኣዝዩ ዘኽብራ፣ ንዘፍቅራ፣ ንዝሓልየላን ከም ትፈቱ ይፈልጥ እየ። ካልኣይ ከኣ ዝያዳ ንምትእምማን ምስ ስድራኣ ክትላለየካ ከም ትደሊ እየ ዝፈልጥ። ኣነ ኸኣ ምስ ስድራኣ ኣዝዩ ጽቡቕ ርክብ እዩ ዘለኒ። ስለዚ እቲ ምኽንያት እንታይ ይኸውን? ምኽርኹም ሃቡኒ። ካብ ሓውኹም ሃርሞኒ። ሰላም ዝኸበርካ ሓውና ሃርሞኒ፣ ሓንቲ ጓል ኣንስተይቲ ንመጻምድታ ክትሓድጎ እንከላ ብዘይ ዝኾነ ምኽንያት ከምኡ ክትገብር ኣይትኽእልን እያ። በዚ ዝጸሓፍካልና መሰረት እንተ ርኢናዮ ድማ፣ እዛ ኣፍቃሪትካ ምሳኻ ፍቕሪ ኣለዋ ድዩ የብላን ክተረጋግጽ ምስ ውሽጣ ትዛረብ ዘላ ኮይኑ ይስምዓና። እዚ ድማ ኣብ መስርሕ ጉዕዞ ፍቕሪ ንቡር እዩ። ካልእ ግን ምናልባት ንዓኻ ዘይርድኣካ ምኽንያታት በዲልካያ ከይትኸውን፣ ብፍላይ ኣፍቃሪትካ ኣብ ሓሳባት ምግላጽ ድኽመት ካብ ሃለዋ፣ ንሳ ዘይትፈትዎ ተግባራት ጌርካ ከይትኸውን ቀስ ኢልካ ንነብስኻ ምፍታሽ ከድልየካ እዩ። ሓንቲ ጓል ኣንስተይቲ ሓደ ወዲ ባህግታታን ድሌታታን ዘየማልእ ኮይኑ ምስ ትረኽቦ ክትርሕቖ ናይ ግድነት እዩ። ብንጹር ክፍለጥ ዘለዎ ግን ብዘይ ምኽንያት ንመጻምድታ ትሓድግ ጓል ከም ዘየላ እዩ። ንስኻ ትገብሮ ነገር እንተ ደኣ ሃልዩ፣ ፈለማ ንነብስኻ ካብ ዝኾነ ብፍላጥ ይኹን ብዘይፍላጥ በዲልካ ከይትኸውን ክተረጋግጽ ኣለካ። ካልእ ንሳ ሓሳባታ ካብ ምግላጽ ድሕር ካብ በለት፣ ንስኻ ባዕልኻ ተኾቲኽካ ክተዛርባ ፈትን። ልዕሊ ኩሉ ግን መዓልታዊ ትረኽባ እንተ ደኣ ሃሊኻ፣ ብቕልጡፍ ኣቋርጾ። ኣብ ሰሙን ክልተ ግዜ እናረኸብካ ኸኣ ተደላይን ተናፋቕን ምዃንካ ክትምህራ ፈትን። ምስ ሓሳባ ተሰማሚዕካ ድማ ዘድልያ ነገራት ከይህሉ ኣጸቢቕካ ክትምርምራን ብቖላሕታ ከተንብባን እዩ ዘለካ። ዝኸበርካ ሓውና ሃርሞኒ፣ ኣንጊሁ ዘየሐጉሰካ ፍቕሪ ህንጡይነትን ስምዒትን ስለ ዘይፈጥረልካ ኣይትንዕቆን ኢኻ። ስለዚ ኣብ ፍቕራዊ ዝምድናኻ ኩሉ ግዜ መማቕርቲ ክተንጥበሉ ከም ዘለካ ፍለጥ። እንተዘይኮይኑ ኣፍቃሪትካ ሰልኪዋ ክትሓድገካ ትኽእል እያ። ኣብ ዝምድናኻ ድማ ንጡፍን መሃዝን ክትከውን ኣለካ። ንስኻ ዘይጉደልካላ ዝመስለካ ብዙሕ ነገራት ዘድልያ ክህሉ ይኽእል እዩ። ፍቕሪ ድማ ምትሕልላይን ምድግጋፍን ካብ ኮነ፣ እኹል ትሩፍ ፍቕሪ መመሊስካ ክተርእያ ከም ዘለካ ምስ ነብስኻ ቃል እቶ። ቀጺልካ ድማ ንሳ ኣብ ልዕሌኻ ከመይ ዓይነት ስምዒት ኣለዋ ብህድኣት መርምራ። ምኽንያቱ ንዓኻ ፍቕሪ ዝመስለካ ብሓደ ኢድ ተጣቕዕ ከይትህሉ። እቲ ይቕሬታ ምሕታት ኣይናታይን እዩ ዝበልካዮ ድማ፣ ሰባት ነናትና ባህሪ ካብ ሃለወና፣ ናብ ኣፍቃሪትካ ሕማቕ ጠባይ ድማ ንሱ ካብ ኮነ፣ ንስኻ ብግብሪ ይቕሬታ ምሕታት ካብቲ ብሃይማኖትን ሕግን ፍቱው ተቐባልነት ዘለዎን ከም ዝኾነ ከተስተምህራ እዩ ዘለካ። ልዕሊ ኩሉ ናይ ምኽራና ግን ኣብ ዝተራኸብኩምሉ ግዜ ነዚ ኣብ መንጎኹም ተፈጢሩ ዘሎ ኩነታት ቀስ ኣቢልካ ክተረድኣ ደፋፍኣያ። ብድሕሪኡ ነቲ ንሳ ትነግረካ ጸገማት ኩሉ ሓደ ብሓደ ክተዕርዮ ፈትን። ነቲ ናታ ንስኻ ትፈልጦ ጸገማት ኣገናዚብካ እውን ንኽትገድፎ ሓግዛ። ብሕጽር ዝበለ ንሳ ብዕድመ ንእሽተይ ብምዃና ዝተረፈኩም ነዊሕ ጉዕዞ ካብ ሃለወ ንስኻ ቀላሲ ኾንካ ምርሓያ። ንግዝያዊ ፍቕሪ ዘይኮነስ ንነባሪ ፍቕሪ ብምሕሳብ ከኣ ኩሉ ትምኒታትካን ኣብ ልዕሊኣ ዘለካን ፍቕርን ብልዙብ ቃላት እናሻዕ ክትገልጸላ ፈትን። ስለዚ ፍቕሪ ክትምስርት በዚ ዝሃብናካ ኣምራት ምጉዓዝ ከድልየካ እዩ። ብዘይ ፍርሒ ነቲ ተበግሶ ናተይ ኢልካ ድማ ክትሕዞ እዩ ዘለካ። ዝኸበርካ ሓውና ሃርሞኒ፣ በዚ ዝሃብናካ መልሲ ዓጊብካ ክትከውን እናተመነና፣ ኣብ ጉዕዞ ህይወትካ ዓወትን ኣሳልጦን ንምነየልካ። ሰላም። ሰላም እናሰመረ፣ ከመይ ኣለኹም? ናይ ብርዒ ስመይ ሚካኤል በሉኒ። ምስ ኣፍቃሪተይ ዝነበረት ካብ ንምርዖ 2 ዓመታት ጌርና ኣለና። ክሳብ እታ ቀዳመይቲ ዓመት ናይ መርዓና ጽቡቕ ምርድዳእን ሕውነትን ዝዓሰሎ ፍቕሪ ከም ዘይሓልፍ ኣስተማቒርና ኢና። ኣብዚ እዋን እዚ ግን ሓዳርና ናብ ዓውደ ኲናት ዝተቐየሩ እዩ ዝመስል። ስድራይ ኣብ በዓልቲ ቤተይ ዝነበሮም ኣረኣእያ ምሉእ ብምሉእ ተለዊጡ። ከም መርዓትካ እኳ የለን፣ ከም ሽማ ሚዛን ወርቂ እኮ እያ ይብሉኒ ከም ዘይነበሩ፣ ሕጂ ኸኣ ገዛና እኮ ሆቴል ቀይራቶ። እቲ ገንጨርጨራ ከይኣኽለና ኣብ ቅድሜና ኸኣ ንዓኻ ገዲፋ ምስ ካልእ እናበሉ ድቃሰይ ይኸልኡኒ ኣለዉ። ዋላ እኳ በዓልቲ ቤተይ ነቲ ሕማቕ ነገር ትውዕሎ እያ ኢለ እንተዘይኣመንኩ፣ ጠባያ ግን ተቐይሩኒ ኣሎ። ብኹሉ ነገራታ ስድራይ ንምጽላም ዝተዓጥቀት እያ ትመስል። ስለዚ ኣብ መንጎ ስድራይን ኪዳንን ተቐርቂረ ኣለኹ እሞ በጃኹም ሓግዙኒ። ካብ ዘለኹዎ ናይ ሓዳር ዓዘቕቲ ብኸመይ ይወጽእ? ሰላም ዝኸበርካ ሓውና ሚካኤል፣ ፈለማ ስለ ተሳትፎኻ ኣዚና እናመስገና፣ በታ ኣብ መወዳእታ ዝጠቐስካያ ክንጅምር። ኣብ መንጎ ስድራይን ኪዳነይን ተቐርቂረ ኣለኹ እንዲኻ ኢልካ፣ ግን ብዙሕ ዘቐርቅር የብልካን። ኣብ መንጎ ሓቅን ሓሶትን፣ ኣብ መንጎ እምነትን ክሕደትን ደኣ ክትቅርቀር ትኽእል እምበር፣ ኣብ መንጎ ሰበይትኻን ስድራኻን ዘቐርቅር ነገር ፍጹም የብልካን። እቲ ምንታይ፣ ኪዳን ልዕሊ ኩሉ እያ፣ እንተላይ ልዕሊ ስድራኻ። እዚ ማለት ከኣ፣ ኣብ ዝመስረትኩሞ ሓዳር ናይ ክልቴኹም ስድራ ጣልቃ ክኣትዉ ከም ዘይብሎምን፣ ኣብ ዝፍትንሉ እዋን ከኣ ክልቴኹም ንሓዳርኩም ዋልታ ክትኮኑላ እዩ ዝግባእ። እዚ ክበሃል እንከሎ ግን፣ ምስቲ መርዓና ንስድራና ንነጽሎም፣ ኣይንገደሰሎም፣ መማኽርቲ ሕማቕ እዮም ማለት ከም ዘይኮነ ርዱእ እዩ። እንተኾነ ኣብ ኪዳንና ኣትዮም ኣብ ጉዕዞ ህይወትና ጉርብታት ንኽፈጥሩልና ክነፍቅዶም ከኣ የብልናን። ክቡር ሓውና ሚካኤል፣ እቲ ኣብ በዓልቲ ቤትካ ንርእዮ ኣለና ዝብሎ ሕማቕ ተግባራት ከም ዘለዎ ክትቅበሎ ከም ዘይብልካ ዝጠፍኣካ ኣይኮነን። ወዲ ሰብ ፍጹም ስለ ዘይኮነ፣ መን ይፈልጥ ሓቆም ክኾኑ ስለ ዝኽእሉ፣ ብመንገድኻ ድዩ ብመንገዲ ሻራ ዘይብሎም እሙናት ብጾትካ ኣቢልካ ንኣካይዳ በዓልቲ ቤትካ ብደቂቕ ተኸታተል። እዚ ክትገብር ከለኻ ግን ንበዓልቲ ቤትካ ከም ፖሊስ እናመርመርካ ወይ ብዘይእዱብ ኣገባብ እናሓተትካ እናጨቕጨካን ክኸውን ኣይግባእን። ምኽንያቱ ቅድሚ ዝኣገረ ሓቅነት ናይቲ ወረ ከይተረጋገጸ ሓዳርካ ክብተን ይኽእል እዩ። ስለዚ ብዝተኻእለካ መጠን ሓቂ ክትፈልጦ ፈትን። ንኹሉ ግዜ ስለ ዘለዎ ኸኣ ሓደ እዋን እቲ ሓቂ በርሃው ኢሉ ክጋህደልካ እዩ። ድሕሪኡ ውሳነኻ ትገብር። በዚ ዝሃብናካ መልስታት ዓጊብካ ክትከውን እናተመነና ኣብ ቀጻሊ ተሳትፎኻ ኣይፈለየና። ሰሰናዩ ንዓኻ። ክቡራት ተኸታተልቲ መደባት ሲነማ ሰመረ፣ ንሎሚ ዝበልናዮ ትሕዝቶ እዚ እዩ። በዚ ዘቕረብናልኩም መደባት ዓጊብኩም ክትኮኑ እናተመነና፣ ብዛዕባ መደባትና ዘለኩም ርእይቶ ኮነ ነቐፌታ ክትጽሕፉልና እናተሓሳሰብና፣ ነቶም ነዛ ቻነል ሓደስቲ ዝኾንኩም ሰባት ድማ ሳብስክራይብ ብምግባር ነታ ደውል ምልክት ብምጥዋቕ ተኻፈልቲ መደባትና ክትኮኑ ብኽብሪ ንዕድመኩም። እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብን ሼርን ምባል እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና ነመስግን። ኣብ ቀጻሊ ብኻልእ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና። ሰሰናዩ።